ዜማ። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ኣብ ጃዮ ትሩዝ ኢንተርቴይንመንት ብዙሕ ዛንታታት ክንከታተል ጸኒሕና ኣለና። ንሕጂ እውን ከምቲ ልሙድ ሓንቲ ዛንታ እየ ሒዘልኩም መጺአ ዘለኹ። ተገዲሱ ዛንትኡ ዝሰደደለይ ኣቤል ተወልደ ካብ ጀርመን ልባዊ ምስጋና ይብጻሓዮ። ንሕና እውን ክቡራት ሰማዕቲ ሰሚዕና ዓቕምና ዝፈቐዶ ምኽሪ ወስ ንበሎ። ብቐጥታ ናብቲ ዛንታ ከስግረኩም እየ። ሰናይ ምክትታል። ሽመይ ኣቤል እየ ዝበሃል። ሳጓይ ድማ ጮጌ። ኣብ ጀርመን ከተማ ፍራንክፈርት እየ ዝቕመጥ። እዛ መደብ ምስ ሰማዕኽዋ ኣነ እውን ብዓቕመይ ኣብ ህይወተይ ዘጋጠመኒ ኣዕናዊ ዝኾነ ነገር ንሰባት መታን ክምህር እየ ከቕርበልኩም ተገዲደ። ካብ ኤርትራ ካብ ዝመጽእ 3 ዓመት ገይረ ኣለኹ። ኣብዘን 3 ዓመት ካብ ትምህርቲ ምምልላስ ሓሊፈ ሓንቲ ቁም ነገር ኣይገበርኩን። ኣፈይ ግን ካበይ እያ ተምጽኦ ይገርመኒ፣ ምስ ሰባት ኣብ ዝራኸበሉ ስቕ ኢለ ፉፍ ዝብል። መን እዩ ከብደይ ረጊጽኒ ክርድኣኒ ዘይክእል ርኡይ ሓሶት እየ ዝሕሱ። እቶም ብቐረባ ዝፈልጡኒ ሰባት ኩሎም ይርሕቑኒ። መሊሰ ሓደስቲ ሰባት ይላለ፣ ንሶም እውን ምስ ፈለጡኒ ከም ሰቦም ርሕቑ። ወረይ ኣብ ኣስመራ ምስ ተነዝሐ፣ መርገጺ ዝሰኣንኩላ ከተማ ምጻር ስኢናትኒ፣ ናብዛ ዓዲ መጺአ እውን ሰብ ኣይኮንኩን። ካብ ንእሽተይ እዩ ዝጅምር። ካበይ እዩ ማዕቢሉ ክገልጾ ኣይክእልን እየ። ምናልባት ግን ካብ ሕንቁቕ ኣተዓባብያይ ከይከውን ይሓሚ። ቀሊል ዝመስለኒ ዝነበረ ንህይወተይ ከም ዛዋዛ እንዳበለ ብዙሕ በሰላታት ክገድፈለይ ጀሚሩ። ኣቱም ሰባት፣ ምስ ኣዋልድ ክራኸብ ከለኹ እሞ ግደፍዎ። ኣየዛርበንን ከማን። ስቕ ኢለ ቱት ዝብል። ገሊአን ግጥማኒ፣ ገሊአን ድማ ተገሪሀን ይኣምናኒ። ኣብ ሕማቕ እውን የውድቐን ነይረ። ከምዚ እናበልኩ ይጓዓዝ፣ ኣብዚ ዓዲ ምስ ኣተኹ ኣብ ካምፕ ዝነበረት ሓንቲ ጓል ብፌስቡክ ክላለ እሞ ኣብ ጀርመን ብዙሕ ዓመት ከም ዝገበርኩ ኮይነ ይቐርባ። ምስኪነይቲ ሄዋን ኣሚናትንስ ኣቓልቦኣ እውን ናባይ ኣቢላ ልዑል ተገዳስነት ሂባትኒ። ከይደ ይበጽሓ። ጀርመን ከም ዝዓበኹ ኮይነ እየ ዝዛረባ። ዘይብለይ ከም ዘለኒ ምሲለ ከእምና ሒኹ ይብል። ትኣምነኒ። ሰልዲ ገለ ካባይ ኣይትደልን እያ። ኣሕዋታ ነይሮማ ስለ ዝኾኑ እዝጊ ይሃቦም ኣይሕፈሩንን፣ ቀጻሊ እዮም ዝሰዱላ። ምናልባት ስደደለይ እንተትብለኒ እውን ተለቂሐ ተመርቂሐ ምሰደድኩላ። ወሪድኒ፣ ካበይ ደኣ ከምጸላ? ግድን እየ እኮ ተለቂሐ ክሰደላ። ክደፍር መዓት እንደ እንታይ ኣለኒ ደልያ መሲልኩም? ዓብዪ መከፋፈሊ ናይ መካይን ኣቑሑ ስፔር ፓርት ኣለኒ ምስ በልክዋ፣ ጓል በቃ ልባ ከይተረድኣ ፍቕሪ ጥራያ ኮይና ምዃኑ ሓቃ። ከይጸዓረት ጀርመን እትው ኢላ ሃፍታም ክትጸዋዕ እዩ ነይሩ ድልየታ። እሞ የለን፣ ኣቤልሲ ብዘይካ መልሓስ ደርሆ ፈሳዊት ከማን የብሉን። መቸም ከም ዝትርእዩኒ መሕሰውን ዘእምነኒ ሜላን ክምህዝ ስለ ዝሓድር፣ ክኸዳ ከለኹ ናይ ኣዕሩኽተይ መካይን እንዳቀያየርኩ ስለ ዝኸዳ ሕጉስ እያ ትብል። ኣብ ካምፕ ምስ ወጻኺ ናትኪ መንኪና ኣዳልየልኪ ኣለኹ ክብላ ከለኹ እሞ ግደፍዎ፣ ከም ስርዓት እያ ንላዕሊ ትዘልል። መልሓስ ድማ ተዋሂባትኒ እንድያ፣ ንዝመጸኒ ሕቶታት ተዓጻጺፈ እየ ዝወጾ። ሒዝካኒ ዘይትኸይድ ክትብለኒ ከላ ወረቐት ኣጻፊፋ ጠቕሊላ ክትመጸኒ ይነግራ። ኤህ፣ ሕስብ ከብሎ ከለኹስ እዋይ ኣነ ሙሽሙሽ እኮ እየ ዝብል ዝሓለኹላ መሲልዋ ሕጉስ ትብል ነይራ። ኣነ ግን ከይግጠም ኢለ እየ ከምኡ ዝብላ። ሕራያ ትብለኒ። ክተፍቅረኒ ስለ ዝጀመረት ናፈቕኩ እንዳበለስ ምስ ረበሸትኒ ከይደ የዘናግዓ። ምኽንያቱ ባዕላ ሃጽ ኢላ ከይትመጸኒ እሞ ዝነበርኩ ገዛ ከይትርእዮን ከይሓፍርን እዩ ስግኣተይ። እንታይ ኣምጽኦ እስከ እዚ ኩሉ? ውዒላ ሓዲራ ምፍላጣ ዶ ክተርፋ እዩ? ኡፍ፣ ሓሳበይ ዝነበረ እታ ነብሳ ስጋብ ዝረኽባ እዩ። ኣይሓመቕኩን፣ ሓሳብ ልበይ ሰሚሩለይ ወናኒ ነብሳ ኮይነስ ኣብ ዓራት ተነጺፈያ እውን ሓዲረ። ምስክነይቲ ሸዊታ ተሓጒሳ ምሳይ ከም ዝሓደረት እውን ነጊራትኒ። ኩሉ ልባሰይ ናይ ሃፍታማት ስለ ዝኾነ እያ ሙሉእ ብሙሉእ ኣሚናትኒ ትኸውን። ኣበይ እሞ ተትርእየኒ? ናይ ኣዕሩኽተይ ክዳውንቲ ክልቃሕ ፈቐድኡ ከም ዝሓድር ኣበይ እሞ ተትፈልጦ? ጾመይ ዝሓድረሉ ለይቲ ብዙሕ ከም ዝኾነ። ሞባይለይ ካብ ትሰርሖ ትዕጸዎ እዩ ዝበዝሕ። እቲ ምንታይሲ ካብ ኩሎም ፈለጥተይን ቤተሰበይን ልቓሕ ስለ ዝበዝሓኒ ሃበና ዝብል እምበር ከመይ ኣለኻ ዝብል ሰብ ከም ዘይድውለለይ ኣጸቢቐ ይፈልጥ እየ። ስለዚ ሓንቲ ዘላ ኣማራጺ ቴሌፎንካ ምዕጻው እያ። ሸዊት ደዊላ ክትስእነኒ ከላ እንታይ ከም ዝኾንኩ ትሓተኒ እሞ እዋ ዝብላ እሞ ከመይ ኣቢሉ ክጠፍኣኩም እዩ? እስከ ገምቱ፣ እንታይ ይብላ ትብሉ ኣለኹም? ግጥም ስራሕ እንድየ፣ ምሽ ኣለኪ ነገር ቢዝነስ ገለ በቃ። ኣቲ በቃ ቴሌፎንካ ክፍት ኣቢልካ ኸኣ እዘን ሓራሙ ሕማም እየን። ሙሉእ መዓልቲ እየን ክብላልካ ዝውዕላ። እሱን ገለ ምስ ዘጨነቐኒ እየ ቴሌፎነይ ዓጽያ። ያ ሸዊታ ሽኮር፣ ምሸት ምሸት ባዕለይ ስለ ዝድውለልኪ ብዙሕ ኣይትጨነቒ። ገለ ዓይነት ምትዕጽጻፍ ዶ? ከምዚ ኢለ ዘእምና ነይረ። ሕራያ መልሳ፣ ወይ ብሰንኪ ዕዳ ዝዓጸኽዋ ቴሌፎነይስ በሉ ናብ ረብሓይ ቀይረያ። ንሸዊተይ እውን ብኽንደይ ኣዋልድ ተደላይ ምዃነይ ኣተንቢሀላ። ከም ተፍቅረኒ ርግጸኛ እየ። ምሸት ክድውለላ ከለኹ ማዕረ ክንደይ ተሻቒላ ከም ዝወዓለት ካብ ዘረባየ ዝርድኦ ነይረ። ኣንታ ኣቢ፣ እንታይ ደኣ ከምኡ ጌርካ? ኣነ ኸኣ እንታይ ኮይነ ኢለ እኮ እየ ተሻቒለ ውዒለ። ኣቢ፣ በጃኻ እዘን ዝድውላልካ ኣዋልድ ኔበለን። ቧእ፣ ድቃስ እኮ ከሊአናኻ። ኣዋልድ እኮ ኣቢየ ብጣዕሚ እየን ሓሳዳት። ትፈልጥ፣ እዘን ኣብዚ ዘለዋ መሓዙተይ ንዓኻ ምስ ረኣያኻ ዝኾንኦ ክነግረካ ኣይክእልን እየ። ብቐዳማይ ኮፍ ኢልና እንዳዕለልና ከለናስ ትካል ከም ዘለካ ምስ ነገርክወን፣ እውይ፣ ብቕንእስ ከይተረድአን ክርሕቓኒ ጀሚረን። ባዕለን ፈልጣ፣ ዋላስ ጽቡቅ ገይረን ዘይከወላ። ኣቢተይ ዝሓዘት ነብሰይ እሞ እንታይ ከይትኸውን? ኣቢተይ ሓቂ እየ ምሽ? ንስኻ ምሽ ኣለኻኒ? ምስኪነይቲ ሸዊታ፣ ክተደንግጸካ ምሽ? ሰብ ዘይኮንኩ ሰብ ኢለ ተላልያ፣ ሰብ ኣለኒ ድማ ትብል። ኣነስ እምበር የለኹን። ኣብዚ ዘለኽዎ ከተማ ድማ ሓንቲ ተካል ጓል ዓርኪ ነይራትኒ እያ። ብዛዕባ ሸዊት ዋላ ሓንቲ ነገር ኣይትፈልጥን እያ። ብቴሌፎን ምዕጻው ተኸኽ ምስ ኣበልክዋ፣ ሓቲታ ሓታቲታ ናብታ ዝነብረላ ገዛይ መጺኣትኒ። መኪና ኣለዋኒ ዝበልክዋ መኪና ከማን ኣይጸንሐታ። ገዛ ኣለኒ ዝበልክዋ ክራይ ምዃኑ ፈሊጣ። እቲ ትካል ኣለኒ ዝበልክዋ ድማ ከም ዘይብለይ ብፍንጫ ረዲአያ። ወለከ ሕማም፣ ክንደይ ኣሎ ደኣ ምሕሳው? ምዃን ደይበትስ ንሸዊታ ዝሕስዋ ዝነበርኩ። ምስኪነይቲ በታ ዝመጸታ ርእሳ እንዳመርጨጨት ከይዳ። ሙሉእ ታርጌተይ ናብ ሸዊታ ምስ ኣበልክዎ ከይተረድኣኒ ምስ ሸዊት ከምተን ዝቐደማ ዘይኮነስ ካልእ ስምዒት ክፍጠረኒ ጀሚሩ። እንታይ ኮይነ ኣይተረድኣንን ነይሩ። ከም ዘፍቀርክዋ ግን ፈሊጠስ መዓልታዊ ክኸዳን ክሕብሕባን እውን ጀሚረ። እሞ እቲ ኩሉ ዝተዘርአ እሾኽከ በየን ይጥፋእ? ሸዊታ ንዓይ ብምንታይ ትፈልጠኒ? ንገሩኒ። እወ ንዓይ ከም ሃፍታም ዘይኮነትን ትፈልጠኒ። እዚ ኩሉ ክነግረኩም ጸኒሐ። ተዘይተጋግየ እውን ሃፍታም ምዃነይ ኣፍቂራትኒ መስለኒ። ሕጂ ኣነ ኣብ ሰልሚ ፍቕሪ ምስ ኣተኹ ከመይ ገይረ ድኻ ናይ ድኻታት ምዃነይ የረድኣ። 3 ዓመት ጀርመን ተቐሚጠ፣ ሓንቲ መዓልቲ ነቶም ክንደይ ውርደት ሪኦም ዘዕበዩንን ኣብ ዝብጻሕ ዘብጽሑንን መሳኪን ስድራ ቤተይ ሳንቲም ሰዲደሎም ኣይፈልጥን። ኣፍሪቃ ብሸቐጥ መካይን ኣብ ትሕቲ ቁጽጽረይ ምዃና ግን ብርእሰ ተኣማንነት ንሸዊት ነጊረያ። ኣታ ሸዊት ዘይረኣየ ምናልባት ነዚ ዘለኽዎ ከቢድ ታኼላ ፍቕሪ ይኽሕዶ ይኸውን። ሸዊት ግን ኩሉ ትርጉም ሰብ እዩ ምስኣ ዘሎ። ዕላላን ድምጻን ብፍላይ ኣብቶም ኣጸሚና ክንዘናግዓሎም ዝወጻናዮም ቦታታት ገለ ደስታ እዮም ዝፈጥሩለይ። የዕንተይ ኣትክል ኣቢለ ኣብ ገጻ ምስ ዝጥምት ልሙዕን ምጭውን ፍሽኽታኣ መረቕ ኣብ ከንፈራ ቀምበይበይ እንዳበለ ኣስናና ልዕሊ 1000 ዋት ባውዛ ባዕ ኢሉ በሪሁ ክሪኦ እንከለኹ ግርማኣ ክላእ ግደፉና። ኩሉ ዝተፈጥረ ሄዋን እያ በጃኹም። እንታይ ኮይነ ደኣለይ ሸዊት ምስ ተፈለኽዋ ጎደሎ ዝኸውን ኢለ ንነብሰይ ምስ ሓተትክዋ ዝሃበትኒ መልሲ ፍቕሪ ምዃኑ ነጊረኩም እየ። ኣብ ዓሚቕ ፍቕሪ ዘግ ኣቢላ ኣብ ቦስቶ እትያትኒ። ኣብ ንራኸበሉ ዝነበርና እዋን ንኽዛረብ ርእሰ ተኣማንነት ይስእን። እቲ ሓሶት ሕውስውስ የብሎ። ምትዕጽጻፍ ኣርሒቓ ጠፊኣ። ዝብሎ ስኢነ ዓወንወን ክብል ጀሚረ። ንሳ ግን ሓንሳብ ግዲ ኣሚናትኒ ዝኾነ ጥርጣረ ኣይነበራን። እቶም መንኪናኦምን ክዳኖምን ዝህቡኒ ዝነበሩ ኣዕሩኽተይ ድማ በብሓደ ክርሕቑኒ ጀሚሮም። ሕጂ ደኣ ናበይ እየ ከብል? እቶም ንፈልጦም እኳ ተወዲኦም። ንጀርመናውያን ዶ ደኣ እሞ መንኪና ሃቡኒ ትበሃል ኮይና፣ ፈቲኻ ጸሊኻ ካልእ ጥበብ ምምጻእ ኮይናትኒ። ሓንቲ ግዜ ሸዊታ ኮንግራ ከም ዝተባህለት ደዊላ በሲራትኒ። ክሕጎስ ዝግብኣኒ ልዕሊ ዓቐን እየ ሓሪቐ። ጽብቕቲ ሓሳብ ግን መጺኣትለይ። ሰለስተ መዓልቲ ቴሌፎነይ ዓጽየ ኣጽቅጥ ኣቢለ ቀንየ። ደዊለ ምስ ረኸብኩዋ ኩሉ ነገረይ ከምቲ ኢለ ዝሕስዎ ክመስል ስለ ዝነበረኒ ክመስል ተቓሊሰ። ኣቢ፣ እንታይ ደኣ ክንድዚ ምጥፋእ? ኣንታ ኣቢተይ፣ እንታይ ኢኻ ኾንካ በጃኻ ንገረኒ። ምሽ ከም ዝሻቐለልካ ትፈልጥ ኢኻ። ንምንታይ ትጠፍኣኒ? ኣነ እኮ ቃላትካ ተመጊበ ዝሓድር ምቃልካ እየ። ብዙሕ ቃላት እያ ኣፍሲሳ። ኣበይ እሞ ክዝክሮ? ናታ ቃላት እምበር ድራር ልበይ። ናተይ ቃላት ደኣ ኣበይ ከድርዋ? ደይ ሓሶት እዮም። ብዛዕባ ሓሶት ኣልዒልና ኣብ ንዘራረበሉ ዝነበርና እዋን፣ ንሳ ሓሶት ነውሪ ምዃኑ ብስድራኣ ተመልሚላ ከም ዝዓበየት እያ ኣዘንትያትለይ። ወየ ደኣ ኢዶም ሰይረዮም እምበር፣ ወለደይሲ ሓሶት ሓጢኣት ምዃኑ ደጋጊሞም ነጊሮም እንድዮም የዕብዮሙኒ። ኣቲ ሸዊተይ ሓቅኺ፣ ጠፊኤኪ እየ። ግን ፈትየ ኣይኮንኩን፣ ሓደጋ እዩ ኣጋጢመኒ። ካብ ሳዕሳዕኻ ተቋጻጸ ድዮም ዝበሉ፣ ኣብዛ እዋን ምውሳእ ጥራይ እያ ተዋጽኣኒ። ልክዕ ሓደጋ ዘጋጠመኒ እውን መሰልኩ። ኣይትሰንብዲ፣ መጀመርታ ስቕ ኢልኪ ስምዕኒ። በቃ ክንደይ ዓመት ኣነን ኣቦይን ዝጸዓርናሉ ሃፍትና ብሓደ ዘይጠቅም ጀርመናዊ ሃፍታም ተወሪስና። ሕጂ ዋላ ሓንቲ ዘይብለይ በይነይ ኣባሪሮሙኒ። እዋእ ኣቤል፣ ሕጊ የለን ድዩ? ናትኩም ተኾይኑ ደኣ እሞ ከመይ ገይሮም እዮም ከሕድጉኹም? ተገሪማ ድያ ዋላስ ኣይኣመነትንን ብዙሕ ከይተገደሰት እያ ሓቲታትኒ። ይገርመኩም እዩ፣ ዓይና እኮ እዮም ቀንያ። ኣሓመቕኩን ኣሚነያ። ከም ትድንግጸለይ እውን ገይረያ። ወረቐታ ሒዛ ቅድሚ ናብ ስድራኣ ናባይ እያ መጽያ። ናፍቖታ ኣውጺኣ፣ ኣብታ ከም ሰበይ ዝተኻረኽዋ ገዛ ቀንየ እውን ንገዛ ኣፋንያ፣ ሓቀይ መሲልዋ፣ ኣጆኻ ኢላ እውን ኣጸናኒዓትኒ። ሸዊተይ ናይ ዘለኣለም ክትኮነለይ ስለ ዝመረጽክዋ፣ ብኡ ክሓልፈለይ ከም ዘይክእል እፈልጥ ስለ ዝነበርኩ፣ እታ ሓቂ ክነግራ ደለኹ። ግን ከመይ ገይረ ክነግራ? ገዲፋትኒ ከይትኸይድ እፈርሕ። ናብ ስድራኣ ከይዳ የዕሪፋ ምስ ተመልሰትኒ፣ ሓደ መዓልቲ ሻሂ ክንሰቲ ንወጽእ እሞ፣ እታ ጉማማ ናይ ቀደም ዓርከይ ኣብ መንገዲ ትረኽበና። ኣበየን ዝፋለጣ ኣይፈለጥኩን፣ ተሓቋቒፈን ይሰዓዓማ። ነዛ ነብሰይ ናብ ዝሓብኣ እዩ ጠፊኡኒ። ኣነ ምስ ሓለፍኩ ክልቲኤን ይዛረባ ነይረን። መጺኣ ኣይተዛረበትንን። ዝስተ ኣዚዝና ኮፍ ኢልና ኣምሲና፣ ዝኾነ ቃል ከየምለቖት ሰዓት ኣኺላ ቻው ኢላትኒ እውን ከይዳ። እንታይ ከም ዝኾነት ምስ ሓተትክዋ ኣይመለሰትለይን። ገዲፋትኒ እያ ከይዳ። እንድዒ፣ ኣበይ ኣላ ዝፈልጦ የብለይን። ደዊለ፣ ጽሒፈ፣ ረብሪበ። ሸዊት ተበልኩ፣ ሸዊት ትመስክር። ሓንቲ ግዜ ኣብ መሰንጀር ኣነ ሓሳዊ ምዃነይ፣ ሓስየ ክጸንሕ እምበር ክነብር ከም ዘይክእል እውን ብዝርዝር ጸሪፋትንን ምዒዳትንን። ብድሕሪኡ ብሎክ ኣቂሒመያ። እንታይ እሞ፣ መሊሰ ኣፍቂረያ። ኣፍቃሪተይ ነበር ቀዲማትኒ እምበር፣ ኣነስ ኩሉ ጌጋይ ነጊረ ተኣሪመ ምስኣ ክቕጽል እዩ ነይሩ ሓሳበይ። ኣይኮነለይን። ብድሕሪኣ እመኑኒ፣ ሰብ ኣይኮንኩን ዘለኹ። ዘለኹዎ ባዕለይ ጥራይ ዝፈልጦ። ፍቐድኡ ንዓ ክደሊ ኮለል ይብል። እንታይ እሞ፣ ኣማስየ ገዛ ይምለስ፣ ክጭነቕ እሓድር፣ መስተ ይሰቲ ወዘተ። እንተቲ ምሕሳውን ዘይንስኻ ምምሳልን እሞ፣ ሓንሳብ ስለ ዝሰንበድኩ ንሓዋሩ ካብ ነብሰይ ጠፊኡለይ እዩ። እምበር ሸዊተይ ደኣ ኣበይ ኢለ እሞ ክረኽባ? እንተዝረኽባ ግን ናይ ልበይ ንግስቲ ገይረ ምኸሓስክዋ። ሸዊተይ ትሰምዕኒ እንተሊኺ፣ ብርግጽ ሰብ ኮይነስ ተጋግየ። ሃፍታም ልቢ ሒዘ ግን ይጽበየኪ ኣለኹ። ናትካ እየ በልኒ። ኣብታ ዝገደፍክኒ ስለ ዘለኹስ ኣይትስእንንን ኢኺ። ለባም ልብኺ ሰሚዕኺ በጃኺ ምጽኒ። ዝቖረረት ልበይ ኣማሙቕያ። I love you ሸዊተይ። ክቡራት ሰማዕቲ፣ ንሓውና ኣቤል ነዚ ታሪኹ ብግሉጽነት ስለ ዘዕለለና እንዳመስገና፣ ነነብስና ከኣ ንፈትሽ። ውጽኢት ሓሶት ስበሉ ርኢናዮ ኣለና። እንታይ ገዲሽና? ፈትየን ተመጻና ጽቡቕ፣ ኣይኮነን ድማ ንዘለናዮ ህይወት ተፍቅረና ጓል ዶ ከይንስእን ሓሶትሲ እኒኦ ዳ ንበላ። በሉ ናይ ሎሚ ዝኽርታት ዜማ ኣብዚ ክዛዝም፣ ኣብ ዝመጽእ ብኻልእ ትሕዝቶ ክንራኸብ ኢና። ሰሰናዩ ንኹልና።